ሮራ ዴሊ ኒውስ ናይ ውፅዓትን እቶም ፍቐድኡ ኣብ ፍቐድኡ ኣይዲፒ ኣብ መዕቆቢ መፅለልታት ብጥሜትን ብዕርቃንን ብሞትን ዝሳቀ ዘሎ ህዝቢ ምዕራብ ትግራይ ድምፂ ብቐዳምነት ዝህቦ ትኽክለኛን ሓቃውን ፍትሓውን ሚድያ ስለ ዝኾነ ኩሉ ትግራዋይ ዘበለን እዚ ሚድያ እዚ ላይክ ሸር ሳብስክራይብ ብምግባር ናብ ኩሉ ክባፃሕ ናይ ኩሉ ሓላፍነት ምዃኑ እዚ ፈሊጥኩም እዚ ሚድያ እዚ ክትዕብይዎ ክንላበወኩም ንደሊ ፕሬዚዳንት ጊዜያዊ ምምሕዳር ትግራይ ጀነራል ታደሰ ወዲ ወረደ ሒዝዋ ዘሎ ትግራይ ናበይ ይኸብላ ወዲ ወረደ ብዓብላልነት ሒዝዎ ዘሎ ብወኪል ናይ ፌደራል መንግስቲ ሒዝዎ ዘሎ ወዲ ወረደ ህዝቢ ትግራይ ብጥሜትን ብዕርቃንን ብሕማምን ብፍላይ ህዝቢ ምዕራብ ትግራይ ኣብ ሕማቅ ኩነታት ዘሎ ህዝቢ ምዕራብ ትግራይ 5-4 ዓመት ገይሩ ተስፋታት ብሰላማዊ መንገዲ ክምለስ እኳ ተባሃለ ይኹን እምበር ስጋብ ሕጂ ኣብ ለመናን ኣብ ምሕፀንታን ኣብቲ ብገዛ ርእሱ ኣብ ናይ ማሕበራውን ኢኮኖሚያውን ስነ ኣእምሮውን ጭንቂ ተዘፊቖም ኩሉ ግዜ ኣብ ፀልማት ይነብሩ ኣለዉ። ብዛዕባ እዚ ኢና ክነቕርበልኩም ሰናይ ምክትታል ለማዓንቲ ሒዘልኩም መፅኦ ዘለኹ ንፈለማ ግዜ ሒዘልኩም ከምዚ ኢለ ቀሪበ ዘለኹ እዚ ከዓ ናይ ለማዓንቲ መጀመርታ ግን ከዓ ህዝብና ህዝቢ ትግራይ እቲ ተፈናቂሉ ዘሎ ፍቐድኡ ኣብ ፍቐዱ ኣይዲፒ ተደርቢ ዘሎ ብሕማምን ብስቃይን ብሞትን ዝሳቀ ዘሎ ህዝቢ ምዕራብ ትግራይ እቶም ኣብ ስልጣን ዘለዉ ኩሎም ነናይ ባዕልታቶም ስልጣን ንምዕባይ ንዑ ግን ቆላሕ ምባል ዝስእነሲኑ 4 ዓመት 5 ዓመት ገይሩ ኣሎ እዚ ኩሉ ትግራዋይ ዝፈልጦ እዩ እዚ ማንም ዝኩዕደ ኣይኮነን ማለት እዩ ኣብዚ 3 መዓልቲ እዚ ውግእ ብምዕራብ ትግራይ ብፀለምቲ ብኡ ጀሚሩ ከም ዝነበሩ ኩልና ንፈልጦ ጉዳይ እዩ ነዚ ጉዳይ እዚ ግን ንሳቶም እቶም ሰራዊት ትግራይ ብቲ ብቅንዕና ክትርኢ ከለካ ንሳቶም ምዕራብ ትግራይ ብርስቱ ተመንጢሉ ፍቐዱ ኣይዲፒ ዝሳቆ ዘሎ መሬትና ከነምልሶ ኢና ኢሉ ምብጋሱ ብጣዕሚ ብሓደ ገፁ ደስ ይብለካ በቲ ካልኣይ ደረጃ ብጣዕሚ ይሕዝነካ ምክንያቱ ዓደይ ከምልሰ ብፀላኣይ መንጢሉ ሒዝዎ ዘሎ ቦታ ክምልሶ ትብልካ መስዋእቲ ኣሎ ምቁሰልቲ ኣሎ ብዙሕ ነገራት ኣሎ እዚ ከም ዘለዎ ኮይኑ ይኹን እምበር ጊዜያዊ ምምሕዳር ትግራይ ግን ትማሊ ኣብ ዝሃቦ መግለፂ እቲ ተጀሚሩ ዘሎ ውግእ ንሱ ከውን ትኽክለኛ ኣይነበረን ከምኡ ናይ ገሞት ኮን ነይረ ዝፈቐዶ እውን ነገር እውን የለን ኣይተዳለናን እውን ነርና ክብል ከምዚ ናብ ህዝቢ መግለፂ ኣውፅኡ ትማሊ ማለት እዩ ንፈልጦ ኩሉ ዝፈልጦ እዩ እዚ ከምዚ ኢሉ ከሎ ግን እቲ ሓላፍነቱ ናይ ወዲ ወረደ ስመን እዩ እንታይ ዳ የመሓደረሉ ኢልካ ግን ክትሓቶ ከለካ ዝምልሰልካ ነዚ ሕቶ እዚ ዝምልስ ሰብ የለን እዩ ስለምንታይ እቲ መንእሰይ ትግራይ ክርድእ ዘለዎ ኣብዚ ሕጂ ሰዓት ምስ ማንም ክልጠፍ የብልን ሰራዊት ኣለካ እቲ ሰራዊት ከም ትካል ቀፃሊ ዝኾነ ናይቲ መንእሰይ ናይ ተወለዶ ትካል ምዃኑ ከም ሓደ ዓብይ ትካል ንሱ ቀፃልነት ክዕብዮን ከማዕብሎን ዝግብኦ ንሱ እቲ መንእሰይ ኣብኡ ሸኻሊ ክገብር ኣለዎ እቶም ዘለዉ ፀገማት እቶም ናይ ነዊሕ ዓመት ጋብ 30-40 ዓመት ገይሮም ዘለዉ ኣብኡ ዘለዉ ኣብ መሪሕነት ዘለዉ ንሳቶም ከዓ ብሜላ ቀሰቢልካ ኣውሪድካ ትግራይ ገዲፍካ ኣይኮንካን ክትሃድም ዘለካ ትግራይ 10,000 ፀገማት ኣለዋ ክንደይ ፅንተቶ ኣብ ርእሲኣ ብዙሕ ሓሊፉ እዩ ይኹን እምበር እቲ ፅንተቱ ንሱ ሓሊፉ ሳላ መስዋእቲ ዝገርሙ ኣሕዋትና ክንደይ ተሰውዮም ክንደይ ፍቐድኡ ኣብ ኣዋሽ ካምፕ ኣለዉ ኣብ ብዙሕ ከባቢታት ኣለዉ ስጋብ ናይ ሕክምና ረድኤት ዘለዎም ግን ቆላሕ ዘይተባሃሉ ኣለዉ እዮም እዚ ማንም ዝክሕዶ ኣይኮነን ግን ንሱ ኣይኮነን ዝግብኦም ነይሩ ካሊእ ዝግብኦ ነገር ነይሩ ማለት ካሊእ ዝግብኦም ነይሩ ይኹን እምበር ከምዚ ኢሉ ከሎ ወዲ ወረደ ሒዝዋ ዘሎ ትግራይ እታ ሒዝዋ ዘሎ ካብ መጀመርታ ጀሚሩ ዳርጋ ናብ 1 ዓመት ፈረቃን ገይረሉ ሕጂ እታ ኣምፂዋ ትበሃል ለውጥ ወላ ሓንቲ የለን እታ ሒዝናያ ዘለና ትግራይ ኣብኣ ንሱ እውን ከም ትድላይካ ክትንቀሳቀስ ኣይትኽእልን ኢንቨስት ዝገብር የለን ኢንቨስት ገይሮም ዓዱ ሓድሽ ነገር ሓደሽቲ ምዕባላታት ከም ተበዲስ ኣበባታት ፍቐድኡ ሃዋሳ ኣብ ድሬዳዋ ኣብ ፍቐዱ ሃረራት ዝስርሑ ዘለዉ ስራሕቲ ናይ ኮሪደር ልምዓት ዝብልዎ ናይ ብልፅግና ማለት እዩ ንሱ ከም ዘለዎ ኮይኑ ንሱ ግን እቲ ከምኡ ዓይነት ስራሕቲ ኣብ ዓድና ንኸይስራሕ መንግስቲ ብልፅግና ጨቢጡ ሒዝዎ ከም ዘሎ እዚ ማንም ዝፈልጦ እዩ ማንም ኣይኮነን ንሕና ንሳቶም ተም ፀላእትና ዝበሃሉ እውን ኣብ ኩሉ ኣብ ሙሉእ ኢትዮጵያ ዘሎ ይፈልጦ እዩ እዚ ከምዚ ኢሉ ከሎ ግን ከም ተጋሩ ንሓስቦ ዘለና
ትማሊ ሕጂ መብዛሕትኦም ማሕበራዊ ሚድያ ከም ዝረኣኹዎ ኣብ ቲክቶክ ኣብ ፌስቡክ ኣብ ዩቱባት ከም ዝረኣኹዎ እቲ መብዛሕትኡ ጨኒቕና ናበይ ኢና ንጥፍእ ገለ ዝብል መብዛሕትኡ እቲ መንእሰይ ከንፀርፅ ትሪኢኻ እቲ ብሂወቱን ብኣካሉን ሂቡካ ከምኡ ዘይበለ ንከምኡ ኢሉ ንክህብ እንኳ ናብ ሓዊ እንዳተጠጠቐ ከምኡ ዘይበለስ ንስኻትኩም ከምኡ ትብሉ ኣይግበኩም ከም ተጋሩ መጠን ድሕር ዳኣ ትግራይ ክትነብር ተኮይና ኣብ ትግራይ ክንነብር ተኮይና ትግራይ እውን ከምቲ ናይ ብባዕልትና እንደልያ ምዕብልትን ተሃራፊት ትግራይ እንድሕር ዳኣ ክነሃንፅ ተኮይና ኣብ ትግራይ ዘሎ ፖለቲካ ብሜይላን ብሓድነትን እቲ ተፈላለዩ ዘለዎ ገሊኦም ምስ ናይ ጌታቸው ከይዶም ዘለዉ ምስ ብልፅግና ማለት እዩ እቶም ዘለዉ ከዓ ኣብ ትግራይ ኮይኖም ከዓ ርስትና ትግራይ ክንምልስ ኢና ዝብሉ ዘለዉ እዞም ከምዚ ኢል ክንምልስ ኢና ዝብሉ ዘለዉ ንዓኣቶም ከም ፅቡቅ ነገር ክንሓስበሉ ኣለና ዝኾነ ይኹን ዋላ ሕወሓት ይኹን ሕጂ ማለት እዩ ከም ሕወሓት ዋላ ይኹን ዋላ ንሳቶም እውን ዓድና መሬትና ክንመልስ ስለ ዝበሉ ክንድግፎም ኢና ዘለና ክንፀልኦም ኣለና ብትንፀልኦ ንፀልኦ ኣለካ ክትወቕስ ክትኽእል ትወቕስ ኣለካ بتي صبغ نجارك كتقبل لك سلزي من صرصار أب من سيتجراي أب حدا من سيتجراي توم حدا خطري يمكن لك حجي بتعمد نسوي حزب معراب تجراي يملس سلز بهذا سمعت أويز بالسبنيرو أي زال تجراي لكاس كل تعينة نابرا ينبر له أفتح أيدي بفقد وتدربي زلوا حزب معراب فقد وتفناقلي أو أزر خبز ولا سقاي أو أزر خبز ولا موت أركان قن أزي كردو ما يكالوني سلا حدا ريم زلخ سلا زلخ أب سوشيال ميديا أب تيك توك ريم زلخ مالتي كل طفي دلني جن زي خوني بلن حزب تجراي أتي رستو لا لو مريت نخملس حدنت حدا اللي كاي حدنت ندحر أهلي كها كل النجار نايتي أمرار أفعل لا يزلون تم السلطان تنعي زبهر زلون بما يلاو نتمنى سي كالي خالي تمن سي زحيلو أب تجراي كوين دعلو خك على سوزلهم بر أوروبا سلزخرك ويدي ساف سلزخرك ويكان كالي سلزغيرك تجراي ناي تجراي زلو خونتات كيس على وكأي تعرف زي من اس تجراي بتعمي كنوق حلن بتعمي كي كسمعن كدام صنزلو ما جمر تحدنت كله كله زي تجراي قوم لو مريت كخ من لسلو إذا كنت من تزيد اللي خانسخة كم تجراي كي يكون كاس مريت تجرايون أي كترخ منها مريت تجراي ندحر زي اللي خا كمي كم زقول صلاتي كمي كم زدلينا أما جمرتها كمي كم زدلي نعخا خطفون كالأتون تلتفتي كالأتنا كالأت هاجرات ولا صارات خون كمي يجروا من عنا المدفع كمي كم زموزنا نفولتينا وزي طفيو كل من زي زناي قدم صقمنا طفيو وسحجنا كالي حزب معراب تجراي ملس لزبلس معت اوي زبل سبنيرو زي تعزيمات زي كنكم خون يبلن حزب معراب تجراي فقد اي دي بي كل جزء دم سخون ونخملس بسلام تتمديس ويا تمديس صبو بتعم الدسيبل سراويتناون بتعيو كم تزلوا خوينون ينبرنا دسيبلك بر حدا سراويت تجراي تي اف المعراب تسلم تخاط تخلو بحوي داندي عد خمس سمبر بلا ما نادا اكو خندي عمتكو غير ايملسون سلازي زي نسلمت زخرو تخكلنيا ايكونو انتي دامو دا بسلام يملس انتي لمدا انتي غورو دا منن كو زغبرو ነገር يبلون سلازي من تግራይ ابزي لبنا اختبل زغبك حدنت كم جمر تطنخر رست خملس ناي مانم يتمعدو نام مانم طبعا اديس ابا سلازخركا اديس ابا خيدكاون نحجي بوليتيكا امر رغصنيا ازبلك دالهنا مسكودكو خا كالي عينت خستايك لما كم دلايكا تنقسقسن كم تدلاك إنفست كتجبر تقول ولا جنزبي هلا خسر رح يتقلنا زي كيدكم كتروا ولا تخلوهم سلازي رستكم عدو بتاتكم من كتخلو ختم عملو كتانسون تحرد لهم من سيتجراي زي نقخا كتكتاتو لك ود ورد حيزوا زلهم التجراي عزي اتي حجي كملا سر زلن حزب تجراي بسلام كملا سي تطو بالتملسي لهم تطرنات انكع تطو بلا انكع تملسو اخواتنا سلام يخونوا نسو كم صبوق نجار كوينو جن حج خن تايوتي تملس الزبلة نجار سي انتايو حمش عمت جرس فيدرالكو بعلو تنايتي مرحم بلصقنا زبال ابي احمد مالتي انا سمم بريتوريا زبال سي رسي اي الله دي خذ خمزي عنه نجار كمزي ندابل كاسي نحو وي زي اول زخونه مغلصي كاي هاب كاو سق مبال صبقي وا انتاي جبرز حزب زي انتاي جبرز من اسيزي عدون مريتن بسلام كيم حدر
ንስኻትኩም ኣብ ስልጣን ዘለኹም እቲ ባንዓይ እቲ ምስቲ ሒዙ ይመፅእ እቲ ምስቲ ሒዙ ይመፅእ ህዝቢ ትግራይ ተስፍኡ ንኽፅልሚ ተስፋ ንክቆርፅ ብዙ ንሪኦ ዘለና ኩነታት ዝወለዶ እዚ ኣብ 3 መዓልቲ ርኢናዮ ዘለና ብጣዕሚ ብዙሓት ዝበሃሉ መናእሰያት ከንፀርፀሩ ተስፋ ቆርፅን ርኢና ብሓደ ገፆም ሓቆም እዮም ግን ንመሬትካ ዳኣ ንኽትወርር ኢልካ ትኮንካ እዋ ሓቅኻ ንዓተመለስ ንምንታይ ስውኣ ትብል ትኽእልኻ መሬቱ ንክምልስ ዝበለ ግን ከምኡ ክትብለይ ትኽእል ኢኻ ኣብዚ እንዳሃለኻ ንስኻስ ንዓተመለስ ኢልካ እወይ ትብል ፍቐዱ ኣብቲ ኣይዲፒ ከይድኩም ዶ ኪዱ ረኣዩ ሕፃፅ ብቀዳማይ ተፈጢሩ ዘሎ ጉዳይ እኮ እቲ ብቀዳማይ ናይ ጥሜትን ናይ ሕማምን ናይ ሞትን ተፈጠረ ሰኣን ናብ ዓዱ ዘይምምላስ እዩ በር ህዝቢ ምዕራብ ትግራይ ትፈልጥዎ መሬቱ ልሙዕ እዩ ሃብታም እዩ ብጣዕሚ ሃብታም ንባዕሉ ኮይኑ ንኻሊእ ዝኮን ህዝቢ እዚ ግን ከምዚ ክትርድኡ ኣለኩም ተጋሩ እዚ ስኺልካ ሕጂ እውን ዲና ናብ ከምዚ ክንኣቱ ምናምን እዚ ምንፅርፃር እዚ ናብ ካሊእ ሕማቕ ሂወት ይኽእትወና እምበር ከም ተጋሩ መፍትሒ ይኮነን እዚ ብሰላም ትኮንዳ ሆ ኢልካ እንደወፃ ህዝቢ ምዕራብ ትግራይ ናብ መረበት ይመለስ ኢልኩም ከምታ ትብልዋ ዘለኹም ኣይ ሰላም ይሕሸና ትብሉ ኣለኹም ሓቂ ሰላም መንከ ሰላም ይሕሸ ሰላም ኣይንደልን ዝበለ ትግራዋይ የለኒ ብሂወቱ ማለት እዩ ትግራዋይ ካብተሎ ዝበሃል ከምዚ ትምክሕቲ ከይኾን እምበር ማንም ትግራዋይ ንሰላም እዩ ዝፅውዕ መጀመርታ ኣይተልዳ እንታይ ዳእሞ ክገብር ምንም እዚኣስ ከም ብውልቅኹም ክትሓስቦ ስለ ክትኽእሉ ኢኹም ኣቱም ሓደ ሓደ ኒኹም ተጋሩ ማለት እዩ ኣነ ብሓደ ሓደ ተጋሩ ንኩሉ ትግራዋይ ከምኡ ክብለይክ ኣይደለኒ ግን ህዝቢ ምዕራብ ትግራይ ሕጂ እውን ካብዛ ትማሊ መግለፂ ተዋሂባ ዘላ ንዳሓር ካብኣ ንዳሓር ዘላ ኣብዛ ሰሙን ዋላ 2 ሰሙን ይኹን ኣብኡ ለውጥታት እንድሕር ዘይመፅኡ ግን ከምታ ሰላም ደው በል ዝበልኩም ከምታ ንሕና ሰላም ኢና እንደሊ ዝበልኩም ህዝቢ ምዕራብ ትግራይ ይመውት ኣሎ ናብ ዓዱ ሙለስ ወይልኩም ሰላማዊ ሰልፊ ውፁ ወይ ከዓ ድምፂ ሁኑ ቲክቶክ ክኸውን ይኽእል ብዝተፈላለዩ ናይ ማሕበራዊ ሚድያ ሶሻል ሚድያታት ክኾኑ ይኽእሉ ብዝተፈላለዩ ዩቱባት ክኾኑ ይኽእሉ ስለዚ እዚ ሰላም ሓደ ክትርድኦ ዘለኩም ከም ሕማቕ ነገር ብጣዕሚ ደስ ዘይብለካ ማለት እዩ ቃንዛ ናይ ሓደ ሰብ ኣብ ባዕልኻ ክስምዐካ ኣለዎ ጥምየት መከራ ክረምቲ ብዝመፁ ኣብ ጀቕጀቕ ኣብ ቁሪ እዚ ኩሉ ህዝቢ ምዕራብ ትግራይ ዝሓልፍዎ ዘሎ ስቃይ ኩልኩም ክስማዕኩም ኣለዎ ህዝቢ ኩሉ ትግራይ ክስማዕ ኣለዎ ኣቶም ካብ ትግራይ ወፂኡ ዘለኹም ብምስ ብልፅግና ኣብ ሓራ መሬት ዓፋር ዘለኹም ኩኑ ኣብ ትግራይ ዘለኹም ዘም ሓራ መሬት ዘለኹም ሕዋትኩም ሕቆፍዎም ንኩሉ ዝሓቁፍ ፖለቲካውን ኣብ ትግራይ ይፈጠር ኣንቶም ኣብ ዓፋር ዘለኹም እውን ንትግራይ ዓድኩም መፂኹም ክትወግኡ የብልኩምን ምስ ሕዋትኩም ተረዳድኡ ምስ ማንም ኣይትለጠፉ ሓድነትኩም ተሃሊኩም ኩሉ ነገር ሓድነትን ኣብዛ ሕጂ ሰዓት እንድሕር ደኣ ሰራዊት ትግራይ እቲ ሓራ መሬትን ዘሎ እንድሕር ደኣ ንስኹም ናብ ሓደ ተመፂና ናይ ትግራይ ነገር እንድሕር ደኣ ተስተኻኺሉ ብርግፀኝነት ብለኩም ልዕላዊ መሬትና ዘይምለሰሉ መንገዲ የለን ይምለስ እዩ ንዘይምምላስ ግን እቲ ዋና ምዕንቀፍ ኮይኑ ዘሎ ግን ሓራ መሬት ዘለሉ ተፈንጭለ ከይዱ ምስ ኣብይ እኒሄ ከምዚ ቀተሎ ከምዚ ጀፈዖም ከምዚ ቀተሎም ሓላፍ ቀተሎም ዳውሉ ክውዝዑ ዝውዕሉ ኣለዉ ንሳቶም ንሕና ንሱ ኣይንድግፎን ኢና ከምዚ ናይ ትካል ሚድያ እዚ ማለት እዩ ስለዚ አንቶም ኣብ ትግራይ ዘለኹምን ሰራዊትና ነቶም ሕዋትኩም ኣብ ሓራ መሬት ዘለዉ ሓሳቦም ተቀቢልኩም ተቀበልዎም አንቶም ኣብ ሓራ መሬት ዘለኹም ትብሉ ዘለኹም ምስ ፀላእኹምኩም ነድኹም ኣይትውጉ ዓድኹም ብመድፍዕን ብድሮናት እንዳሓበርኩምን ናብ ፀለሎ ተኸድኖ ዘለኹም እዚ ክስምዕ ኮኑ ፅባሕ ንግሆ ክትናስሑ ስለዚ ኩሉ ትግራዋይ ሓላፍነቱ ክዋፅእ ኣለዎ ብፍላይ መናእሰያት ትግራይ ናብ ሓደ ሓሳብ ምፁ ሳላ ቴክኖሎጂ ምዕቡል ቴክኖሎጂ ዘሎ ናብ ሓደ ክትመፁ ኣለኩም ናብ ሓደ ክትመፅ ኣለና ካብኡ ልዕላዊ መሬትና ክንምልስ ንኽእል ኢና ንሱ ኢኻ እቲ ዋና ሓይልና በር ነቲ ሓይሊ ስለ ዘሎ ነቲ ሓይሊ ስለ ዝኾነ ኩሉ ሓይልኻን ለውጥኻን ምዕባለኻን ኣብ ባዕልኻ ብሓድነትካ እዩ ካልእ ኣይኮነን እዩ ካብኡ ብተወሳኺ ኣብ ናይ ጊዜያዊ ምምሕዳር ትግራይ ትማሊ ዘውፅኦ ሓሲብና ርኑን ኣይነበርናን ኣይተዳለናን እውን ግዛዕምዛዕ ዝብሉ ሓሳባት ነይሮም እንታይ ኮይኑ ዘይዳለወሉ 4 ዓመት 5 ዓመት ዝገበረ ውዕል ፕሪቶርያ ንኸይፍፀም እንታይ ሓላፍነት ዘለዎ እዩ ወዲ ወረደ
ናይ ተመዛበልቲ ናይ ምምላስ ጉዳይ ካብዚ ዝዓቢ ጉዳይ እንታይ እዩ ዘመላልስ ኣሎ? ስለዚ እቲ ሸቐጣት ናይቶም መራሕቲ ኢልና ዘቐመጥናዮም ብዙሓት ሸቐጣት እዮም። እቲ ሸቐጥ ንሱ ግን መንእሰይ ትግራይ ሕጂ እውን ደው ኢልኩም ሕሰብሉ። ሕጂ እውን ኣብ ዓድኹም ክትነብሩ፣ ኣብ ዓድና ክንነብር፣ ኣብ ዓድና ሰሪሕና ክንልወጥ መታን ኩለና ክንረዳዳእ ናይ ቴክኖሎጂ ሳላ መማረፅታ ናይ ቴክኖሎጂ ብዙሕ እዩ ዘለካ። ብዙሕ ኮይንካ ክትቅይሮ ትኽእል ኣብ ትግራይ ዘለዉ ናብ ፅቡቅ ነገር ክትቅይሮ ትኽእለሉ ሜትድ እዩ ዘሎ ሎሚ። ስለዚ አንቱም ቡቲን ትግራይ ከም ቆርበት ቡቲን መጢጥኩም ክትመንህዋ ደሊኹም ዘለኹም ሰበስልጣናት ተጋሩ ልብ ግበሩ፣ ግደፉ። ህዝቢ ምዕራብ ትግራይ ዝሳቀዮ ዘሎ ስቃይ ይረዳእኹም። እዚ ጠላዕ እዚ እውን ጠጠው ብሎ ኣብ ልዕሊ ህዝቢ ምዕራብ ትግራይ ዝፍፀም ዘሎ በደል ዝፍፀም ዘሎ ስቃይ መከራሞት ክስምዐኩም ኣለዎ። እዚ ዘይተስምዑ ተኮንኩስ ንመን ጠጠው ኢልኩም ኣብ ስልጣን ከፍ ኢልኩም ንመን ከፍ ኢልኩም? እዚ ክስወጠኩም ኣለዎ፣ ክስማዓኩም ኣለዎ። መልሱም ክትቦም ኣለኹም፣ ዓዶምን መልሶም። ካሊእ ምንም የድልን ህዝቢ ትግራይ የድልዮን። ጦርነት የድልዮ ግዛዕ የሎ ብሰላማዊ ሉዓላዊ መሬት ይምልስ። ብሰላማዊ ዘድልዮም ምስ ፌደራል ዘሎ ዘራኽቦ ነገር እውን ኣብቲ ምስ ፌደራል ዘሎ ቅንዕና ስለዘየለ እንድዩ እቲ ዋና እዚ ሕጂ እቲ ኣፈላላይ ተፈጢሩ ዘሎ ቅንዕና ፌደራል እንድሕር ዘሎ ኩሉም ተመለሰ ነይሩ እዩ። ግን ብዋናነት ናይ ፌደራል ዓብይ ፀገም ኮይንዎ ዘሎ ህዝቢ ትግራይ ናይ ፌደራል ዘሎ ኣብ ትግራይ ዘለዎ ኣረኣእያ ብጣዕሚ ከም ዝኾነ ነገር ናባይቱ ቀሪቦም ሲ በቃ ኣጥፉኒ ባይዞ እዚ ክትርድዎ ዘለኩም ሓደ ነገር ኣሎ። ሓደ ትግራዋይ ኣይኮነን ናቱ ዝብሎ ሰብ እውን ኣብይ መድ ኣይቅርቦም ናብኡ ብፍፅም ኣይቅርቦም። ንምንታይ እዩ ዘይቅርቦም? በቃ ሓንቲ ለይቲ ምስ ተሎም ከምዚ ኩሉ ነገር ተቋፃፂሮም ከም ዘውረድዎ እዩ ገይሩ ዝሓስብ ናይ ስልጣን ዘሎ ፃምኡ እንድዩ ንሱ ከምዚ ዓይነት እዚ ብዓብይ ፀገም እንዳሃሎ ንሕና እውን ኣብ በዓልትና ንበዓልትና ፀገም ኣይንፍጠር። ሓድነትና ነፅንዕ እንደልዮ ነገር እውን ብሰላማዊ ነገር ሕጂ እውን ሆይልና ንልዓል። እንድሕር ዳ ብሰላማት ኮይኑ ጀነራል ወዲ ወረደ እንድሕር ዳ ትምለስ ተኮይኑ ሓራይ ፅቡቅ። እሶም ሰራዊትና እውን እኳ ብሰላም ተመለሱ። ኣብ መወዳእታ ክብሎ ዝደሊ ህዝቢ ምዕራብ ትግራይ ካብ ማንም ተፀባይ ካብ ማንም ለማን ኣይኮነን። ህዝቢ ምዕራብ ትግራይ ሰሪሕ ዝነብር ዓዱ ዘለዎ መሬት ዘለዎ ስጋብ ዝኾነ መድልስዎ። እዚ ናይ ኩሉ መዓልቲ ቃልስና እዩ። ብፍላይ ናይ ሮራ ዴሊ ኒውስ ብፍላይ ሞር ፎከሱ ኣብ ህዝቢ ምዕራብ ትግራይ ስቃይ ዝሕልፎ ዘሎ ስቃይ ኣብኡ ዘተኮረ ስለዝኾነ ህዝቢ ምዕራብ ትግራይ ካብዚ ስቃይ እዚ ኣገላግልዎ። ሎሚ ፅባሕ እንዳበርኩም ብተስፋ እቶም ዘለዎ እቲ ብመድሓኒት ክሓዊ ዝግብኦ ይመውት ኣሎ። እቲ ክመሃር ዝግብኦ እውን ትምህርቲ ሓሊፎ ርእሱ ይባላሽ ኣለዎ። ተን ክወልዳ ዝኽእል ኣዳታት እውን ንሳት እውን ሰኣን ፅቡቅ ቦታ ረኪበን ከም ድላይን ተመሪዐን ንኸይወልዳ እውን እዚ እውን ዓብይ ዕንቀፍቲ ኮይኑ ዘሎ እዚ እውን ክትርድዎ ዘለኩም ብጣዕሚ ማለት እዩ። ህዝቢ ምዕራብ ትግራይ ይፀንቶ ኣሎ፣ ህዝቢ ምዕራብ ትግራይ ይውዳእ ኣሎ። እዚ ትኩረት ጌርካ ብፍላይ ወዲ ወረደ ከምታ ጀሚርካያ ዘለካ ሕጂ ከምታ ቃል ዝበልካ ናሃትካ ቃልስንካ ናሃትካ ተስፋታት ኣይውዳእን እዩ። ይኹን ዳኣ እምበር ሕጂ እውን ህዝቢ ምዕራብ ትግራይ ይውዳእ ኣሎ። ኣብ ሱዳን ዘሎ ብጥሜትን ብሓሳር መከራን ኩሉ ብጣዕሚ ሕማቅ ሂወት ይሓልፍ ኣሎ። ሕጂ እውን ኣብ ትግራይ ዘሎ ብጣዕሚ ሕማቅ ሂወት ይሕልፍ ኣሎ። መልስዎ ክንብለኩም ኢና ዝደሊ ኣብ መወዳእታ ማለት እዩ። ንግዝያዊ ምምሕዳር ጀነራል ወዲ ወረደ ጥራሕ ኮና ክንዘርብ ህዝቢ ትግራይ ድምፂ ኩኖ፣ ህዝቢ ምዕራብ ትግራይ ድምፂ ኩንዎ። አንቱም ውድባት እውን ኩሉ መዓልቲ ድምፂ ኩንዎ። ኩሉ መዓልቲ ካብ እከለ ከምዚ ገበረ ምስ ብልፅግና ኸደ፣ ካብ እከለ ምስ ሻዕብያ ኸደ፣ ካብ እከለ ምስ ኣሜሪካ ኮይኑ ከምዚ ገበለ ካብ ትብሉ ህዝቢ ምዕራብ ትግራይ ድምፂ ኩንዎ። እታ ፍቆዱ ተደርብያ ዘላ መንእሰይ ክትወልድ ሓዳር ክትገብር ድምፂ ኩንዎ። ሂወቶም ኣብ ፀልማት ሂወት ይነብሩ ኣለዉ። እዚ ክርደአኩም ኣሎ። አንቱም ተጋሩ ትበሃሉ ተጋሩ ኩልና ብሓባር ማለት እዩ ኩልና እዚ ክርደአኩም ኣሎ። እዚ እንድሕር ዳኣ ዘይተረዲእኩም ናይ ባዕልትካትኩም መሸቀጥ ናይ ባዕልትካትኩም ፖለቲካ እንድሕር ዳኣ ትኸዱ ኮይንኩም ንሕና ኣትሪና ክንቃለሰኩምና። እዚ ህዝባዊ ወያነ ሓርነት ትግራይ እውን ንስኻትኩም እውን ማለት እዩ እቲ ትክክለኛ እቲ ቃልስን እቲ ህዝቢ ትግራይ እዚ ክንገብር ተልኩም መናዕና ኣይትበሉ ነናይ ባዕልኩም ጥቅሚ ኣይትገሩ። ክልተ ሻውዕ ህዝቢ ምዕራብ ትግራይ ኣይትጉድዎ፣ ኣይትበድልዎ፣ ግደፉ። እቲ ተሪፉ ዘሎ እንኳን ዓዱ ተመሊሱ ብሰላም ክነብር
ብሰላም ሰሪሑ ክነብር ብሰላም ኣብ ዓዱ ክቕመጥ ሸቐጥ ኣይትግበሩ ኣቶም ሕወሓት ትበሃሉ እውን ኩልኹም ኣብ ላዕልታት መንግስታት ዝገሉ ስጋብ ታሕቲ ዘለኹም እውን ሳልሳይ እውን ኣብ ላዕሊ ዘለኹም ሓይልታት ምክልኻል ሰራዊት ትግራይ ዘለኹም ንህዝቢ ትግራይ ወግኑ ንህዝቢ ትግራይ ወግኑ እዚ ትኽክለኛ እምበር ግዝያዊ ምምሕዳር ትግራይ ጀነራል ወዲ ታደሰ ምስ ፌደራል ዘለዎ ርክብ ኣትሪድኩም ሓዝዎ ንክፍፅም ግበርዎ እዚ ሸለል ከምዚ ኢልኒ ገለመን ኢልኩ ኣብ ናይ ካሊእ ስራሕቲ ከም ድላያ እንዳኸደ ተኣዳም ስኢሉ ዘርኢ ህዝቢ ትግራይ የለን ድሕሪ ሕጂ ድደፉ መልስዎ ህዝቢ ምዕራብ ትግራይ ኩምለኩም ኢና ዝደሊ ንኩሉ ህዝቢ ትግራይ ከዓን ንህዝቢ ምዕራብ ትግራይ ኣሓግዝዎ ንህዝቢ ምዕራብ ትግራይ እውን ስጋብ ዛ ሕጂ ሰዓት ሳላኹም ሳላ ህዝቢ ትግራይ ስጋብ ዝኾነ እታ ዘለዎ ዘድልየ ነገራት እውን ኩሉ ነገር ንሰብ ሓገዝ ዘድልዮ ዋላ ትኾነ እውን ሓገዝ ናብ ዝገብሩሉ ትካላት እውን ከም ሓላፍነት ወሲድኩም ክትሕግዝዎ ኣለኩም ብፍላይ ናብ ዓዱ ክምለስ ድምፂ ኮንዎ ናብ ዓዱ ክምለስ ብስሩ ኣብ ጎኑ ኩኑ እዚ ካብ ሰባት ሓጉዝና ሩድእና ገለመለ እምበር ናብ ዓዱ ክምለስ እዩ ዝመርፅ ህዝቢ ምዕራብ ትግራይ እዚ ኣና ኩሉ ንክትባፅሕ ኩልኩም ህዝቢ ትግራይ ብፍላይ መናእሰያት ትግራይ እኹም ኣብ ኩሉ ነገር እዚ ክትነጥፍሉን ክትሰርሕሉ ዝግበአኩም ናብ ኩሉ ሸር ላይክ ሳብስክራይብ ምግባር ናብ ኩሉ ባፅሕለይ ክብለኩም እዚ ሮራ ዴይሊ ኒውስ ኩሉ ግዜ ሓቃውን ትኽክለኛን ክኸውን ብፍላይ ከዓ ንህዝቢ ምዕራብ ትግራይ ድምፂ ዝኸውን ሚድያ እዩ ሮራ ዴይሊ ኒውስ ስለዚ ናብ ኩሉ ክትባፅሕለይ ክብለኩም ደሊ ብተወሳኺ ህዝቢ ምዕራብ ትግራይ ረድኤት ኣይኮነን ዘድልዮ ህዝቢ ምዕራብ ትግራይ ለማን እውን ኣይኮነን ካብ ማንም ተፀባይ እውን ኣይኮነን ካብ ባዕሉ ሓሊፉ ንኻሊእ ዝኸውን ዝነበረ ሕብረተሰብ ኣብ ሕጂ ግን ፍቆዱ ኣይዲፒ ፍቆድኡ መዕቆብታት ብሕማምን ብስቃይን ብጥሜትን ይመውትን ይሳቀን ኣሎ ህዝቢ እንታ ዝኸበርካ ህዝቢ ትግራይ ህዝቢ ምዕራብ ትግራይ ይውዳእ ኣሎ ዝነበረ ህዝቢ እውን ኩሉ ብጥሜትን ብሕማምን ይፀንት ኣሎ ካብቲ ዝነበሮ ብዝኸፍአ ፍቆዱ ተበታቲኑ ዝነበረ ዝተረፈ ናብ ዓዱ ከይምለስ እንሆ 4 ዓመት 5 ዓመት ገይሩ እቲ ተስፋ ሒዝዎ ዝነበረ እውን ተስፍኡ ቂሕሙን ተስፍኡ ፀልሚቱን ናይ ማሕበራውን ናይ ኢኮኖሚያውን ናይ ስነ ኣእምሮአውን ማህሰይቲ ገይሩ ኣብ ፀልማት ይነብር ኣሎ ስለዚ ኩሉና ኩሉ ትግራዋይ ድምፂ ክኾኑ እንዳተማሕፀንኩ ንኩልኩም ሰሰናይ እንዳተመንኹ በዚ ክፍለየኩም